ሰላም ክቡራት ተኸታተልቲ ናይዚ ቻነል ከመይ ኣለኹም? ሎሚ AI ኣብ ኩሉ ቦታ ኣሎ ግን ብሓቂ ዶ ኩሉ ይጠቕመና እዩ ዝብል ኣርእስቲ ክንርኢና ማለት እዩ። እዚ ናይ AI ነገር ሕጂ ናይ መጻኢ ሕልሚ ጥራይ ዘይኮነስ ኣብ ኩሉ ስራሕና ካብ ፕሮግራም ማለት ኮዲንግ ጀሚርካ ክሳብ ንዓማዊል ዝወሃብ ኣገልግሎትን ናይ ፈጠራ ኣሳእልን ቪድዮን ተሰሪሑ ይርከብ ማለት እዩ። በቲ ዓብ ብድሆ ግን AI ምጥቃም ዘይኮነስ ካብቶም ኣብ ዕዳጋ ዝፈሱ ወይ ዝስርሑ ዘለዉ ኣሽሓት መሳርሒታት ኣዮኖት ብሓቂ ጠቐምቲ ምዃኖምን ኣዮኖት ድማ ንመወዓውዒ ጥራይ ዝተሰርሑ ምዃኖምን ምፍላይ እዩ ማለት እዩ። ብሓፈሻ ኣብ ክልቲኦም ዝምቀሉ እዞም ናይ AI መሳርሒታት ማለት እዩ። እቶም ቀዳሞት ኦፕን ሶርስ ኣለዉ ከም ኦላማን ስቴብል ዲፊዥን ዝበሃሉ ካልኦት እውን ኣለዉ። እዚኣቶም ከም ድላይካ ክትቀያይሮም ማለት ፍሌክሲቢሊቲ ዘኽእሉ እዮም። ግን ድማ ቁሩብ ናይ ቴክኖሎጂ ፍልጠትን ክእለትን ይሓቱ። እቶም ካልኦት ድማ እቶም ኮመርሻል AI ዝበሃሉ ኮይኖም እዚኣቶም ንምጥቃም ኣዝዮም ቀለልቲ እዮም፣ ግን ድማ ብኽፍሊትን ብገደባትን ዝተሓፀሩ እዮም። ከምቲ ዝበሃል AI ተኣምር ዝሰርሕ በትሪ ኣይኮነን። ዋላ እቶም ሓበሬታ ዝረኽቡ AI ሰርች ኢንጂንስ ከይተረፉ ሓደ ግዜ ጌጋታት ይፈጥሩ እዮም። ስለዚ መዓስ ኢና ንAI ክትኣምኑ ከም ዘለኩምን መዓስ ድማ ባዕልኹም ክትዕወትሉ ወይ ድማ ኢልኩም ክትሐውስሉ ከም ዝግብኣኩምን ምፍላጥ ንፉዕ ተጠቃሚ ናይ AI ይገብረኩም ማለት እዩ። ስለዚ ኣብዚኣ ክትፈልጥዋ ወይ ከተስምሩላ ዘለኩም እንታይ እዩ መዓስ ኢኹም ነቲ AI ዝሃበኩም ውፅኢት ክትኣምኑ ከም ዘለኩምን መዓስ ኢኹም ድማ ባዕልኹም ኢድኩም ክትሐውሱ ከም ዝግብኣኩምን ምፍላጥ እዩ ነቲ ናይ AI ንፉዓት ተጠቀምቲ ክገብረኩም ዝኽእል። ስለዚ እቲ ቀንዲ መልእኽቲ ቅድሚ ምዕዳኩም ወይ ኣብ ሓደ ዌብሳይት ኣቲኹም ቅድሚ ከፊልኩም ድዩ ዋላ ተመዝጊብኩም ምፍታንኩም መጀመርታ ኣብቲ ናይ ፍሪ ኣቲኹም ክትፍትንዎ ክትክእሉ ኣለኩም። ፈቲንኩም ምስቲ ናትኩም ኣሰራርሓኹም ወይ ድማ ምስቲ ናትኩም ወርክ ፍሎው ዝኸይድ መሳርሒ ድዩ ዋላስ ኣይኮነን ደልይኹም እምበኣር ኢኹም ክትጥቀምሉ ዘለኩም እምበር ብመወዓውዒታት ክትታለሉ የብልኩም ማለት እዩ። ብሓቂ ግዜኹም ዝቁጥቡ መሳርሒታት እቶም ንዓኹም ዘድልይኹም ጥራዮም። ስለዚ AI ኣብ ኩሉ ቦታ እዩ ዘሎ፣ ግን ኣዝዮም ብዙሓት ዝኾኑ ዌብሳይታት ኣፕስ ናይ AI መተግበሪታት ይመፁ ኣለዉ። ግን ብሓቂ ኩሎም ይጠቕሙና ድዮም ኣይጠቕሙናን ድዮም መሚኹም ፈቲንኩም ክትፈልጥዎም ክትክእሉ ኣለኩም። ተኻልኢት ሓሳብ ድማ ዝኾነ ካብ AI ትረኽብዎ መልሲ ሙሉእ ብምሉእ ክትኣምንዎ የብልኩምን። ምክንያቱ AI ኩሉ ግዜ ብቁጥሪ ይሰርሕ፣ ብፕሮባቢሊቲ ይሰርሕ። ክንዚ ፐርሰንት ምናልባት ገለ ሓቂ ክህበካ እዩ፣ ገለ ዝተወሰነ ፐርሰንት ከዓ ዝኾነ ጌጋ እውን ክርከቦ ይኽእል እዩ ማለት እዩ። ስለዚ እቲ ዝህበኩም መልሲ ሙሉእ ክትኣምንዎ የብልኩም። ከምዚ ዝበለ ናይ ቴክኖሎጂ ሓበሬታታት ንምርካብ ላይክ ሼር ግበሩ። ነዚ ቻነል ድማ ሳብስክራይብ ብምግባር ተኸታተሉና።